ባባ ተወልደ፣ ዝኹሉ ጸገም እናፈለጥካ። ጸገም ቤትና ኩሉ ምስ ረኣኺ፣ ክኢልክዮ ክንዲ ቦደን ኮንኪ፣ ንእስነት እውን ከም ዘይትምልከተኪ፣ ንነብስኺ ወፂዕክስ ጉሒልኪ፣ ንነብስኺ ወፂዕክስ፣ ንነብስኺ ወፂዕክስ ጉሒልኪ። ኣነ ፍላሕ ምስራሕሲ ኣሳሳይት ምስ ተኣንጋዲ ጉጅም ክትብል ጽቡቕ ድዩ? ኖ፣ ኖ፣ ኖ። እንታይ ክሰምዓካ ንገረኒ። ዓመና ኣብዚ ኮፍ ኢለ ተርእይኒ ደስ ኣይብሎን እዩ። ምስካ ስትመራ ይፍቀደናን እዩ። ኣቲ እንታይ ክዓምና ገለ ክተካብድዮ ማርኮ ቦርኮ እንታይ? ድሕረ ባይታ ኣልዒሎም ዝዛረቡ ሰባት ኣለዉ። ርዳእኒ እዩ። ማርኮ ቦርኮ እንዳበሉ ገለ ብዙሕ ይሰምዕ እየ። ኣነስ ትብለኒ ዘለኻ ዋላ ሓንቲ እዩ ዘይተረድኣኒ። ኣነ ዝሓተካ ዘለኹ ካልእ፣ ንስኻ ትምልሰለይ ዘለኻ ካልእ። ገንዘብ ክበኪ እየ ድላይኪ እኮ እየ ዝብለኪ ዘለኹ። ህይወት ረቲዓትኒ ምንባር ቀይዱኒ እየ ብትሕቴኻ ተቖጺረ ዝሰርሕ ዘለኹ። ክሰቲ ደይኮንካ መጺኻሲ ነዛ ሓዳሽ ሰራሕተኛ ንክትረክብ ኢልካ ኢኻ መጺኻ ዘለኻ። ሕጂ ንዘናጋዕ፣ ፈታሕ ንበል፣ ሻሽ ንምሰል። ንስጋዊ ስምዒታትካ ድሌትካ ንክትረክብ ደኣ ትበኒ ወ። ምንባርና ግዴታ ስለ ዝኾነ እዩ። ማዕጾኣ ሂባ ኣዛብእ ወድእዋ ትብል ምስላ ኣይትፈልጥያን? ንስኻ ንህይወት ብፍልስፍና ትፈልጣ ትኸውን፣ ኣነ ግን ብግብሪ እየ ዝነብራ። ምንባር ብዋጋ ጥልመት ከቢድ ምዃኑ እዩ ዝነግረክ ዘሎ። ገለ ለባም ገለ ንሕያዋይ እናሓገዘኪ ኩሉ ከከም ገጹስ መፍትሕ ቤትኪ ኮንኪ። ሰቲርክኒ ልዋመይ ከምዛ ሰታሪት፣ ዕርቃነይ ከዲንክኒ ከም ለዋህ ወላዲት።